ዝፈጥሮ ርስክ ደቂ ዓበይቲ ሪኢኹም ብድሕርታ ነበረ። በስመ ኣብ። መቼ ይችላል ይችላል። ኤረ ነገሩ ቤቲ ዳ ኾን ተኻሊእ ምኾነት መፀገም ነይሮ። ቤቲ ስለኾነት ችግር የብሉ። ያ ቤቲና ማንቸስተር እኮ ሓደ ማለት ኢኹም። አይዞህ። ምን የሚቀርበው ነገር ብዙ ጊዜ መንፈስን ይጎዳል። ትራምፕ እንታይ እዩ ሓሲቡ ሃምዚ ዝገብር ኣሎ? ደቂ ዓበይቲ፣ እስቲ ብዛዕባ ትራምፕ ንሪኦ ቪዲዮታት ኩልና ክኾን እዩ። ከምኡ ድማ ቲክቶከር ኣማኑ ፌክ ኣክሱም ኸይደ መጥቃዕቲ በፂሕኒ እዩ ኣሎ። እንታይ እዩ ኮይኑ ናይ ቪዲዮ እኒኦ ብሓደ ኮይና ንሪኦ ክኾን እዩ። ብኡ ኮነ ኢለ ደቂ ዓበይቲ፣ ከም ዝፍለጥ ኣብ ሰሙን እዚ ናብ ጎይታና ናብ መድሓኒትና የሱስ ክርስቶስ በዓለ ጥምቀት እዩ ነይሩ። ክልተ ኣምቦ ዩኒቨርሲቲ ዝመሃሩ ተምሃሮ ድማ እንታይ እዮም ገይሮም? ብታቦት እናቐለዱ ነይሮም። ብዛዕባ እዚ ድማ ንሪኦ ክልና ክኾን እዩ። ሰላማት፣ ሃመይ ሓዲርኩም፣ ሃመይ ውዒልኩም ንኩለኹም? ሰላማት፣ ሃመይ ሓዲርኩም፣ ሃመይ ውዒልኩም ኩለኹም? ደቂ ዓበይቲ፣ ሃመይ እኒኹም? ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ከም ትኾኑ ተስፋ ይገብር። ሎማዓንቲ ሓሪፍ ሓሪፍ ቪዲዮታት ሒዘ መፂአ እኒኹ። ንቻናል ሓደሽቲ ተኾንኩም ደቂ ዓበይቲ ሰብስክራይብ ገይርኩም፣ ላና ሎማዓንቲ ቪዲዮና ነተ ግን ሰብስክራይብ ትገብሩ ኣለኹም። ሰብስክራይብ ገይርኩም እዚ ቪዲዮ ላይክ ገይርዎ። ላና ሎማዓንቲ ቪዲዮና። ሼር፣ ላይክ፣ ሳብስክራይብ፣ ኮሜንት። ለለካ። ለለካ። እምቢ። ታሜ እምቢ። ኣይሰምዐካን። ኧረ ኣይዞን ይኹን። ኣታ ዘርጠልካ እያ። ለለካ። ሳክት ኽነ፣ ኣፍ ኣፍ ብቻ ኢኻ ሳክት ኽነ። ኣታ ለለካ ሞባይልካ። ኣይሰምዐካን። ብራዘር፣ ብፉቴት ቀይራ እየ። እንታይ ብፉቴት? ብግዲ ኢኻ ጀሚርካ፣ ብግዲ። ብፉቴት ቀይራ እየ። ብፉቴት ኢኻ ትሰኻኽፈኒ፣ ኣይትሰኻኽፈኒ፣ ኣነ ሃሞ ዘይፈቱ እየ። ብራዘር፣ ቸጊርኒ እዩ። ታዲያ ዋን። ኧረ ሕነ ገና ባይ። ቸጊርኒ እዩ። ታማ ብፉቴት ዘይትብል፣ ታማ ሳክት ብግዲ ዝዓትል። ኣይ፣ በቃ ቸጊርኒ ኮይኑ እኮ እዩ። ለለካ ካሊእ ወይ ቅርሺ ምናምን መሳሊ። ዜኔረና ታክሲ ቃንካ በይ። ሕዚ። ሕድና ቀጥፈሊ። የብልካ ካሊእ? የብሊ። ወዛ ፋራ፣ ብግዲ ትበሃል ተለኻማ። ስማዕ መጀመርያ፣ ስማዕ፣ ሓሳብ ሰብ ይትቕይር ኢኻ። ኒጋ? ሞቻ። እሺ፣ ነገርዋ። ተረዲእና። ብፉቴት፣ ሽዶ ደቂ ዓበይቲ፣ ብፉቴት፣ ብፉቴታዊ ኢኹም ኩሉ ነገር። በዚ ቪዲዮ ከሳቅ ሲኦል VIP አንተ ናት። You want to trend, gbé bàdó, olórí ikú, kò lọ fàdó, torí mo kú lọmọ kú tán, kò jẹ́ kó tán mọ́, mo lẹ́kàn. Bottom, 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 bottom. ይስሓቅና፣ ይስሓቅና። ባንቺ አምኖ ለማደር ነበረ ምኞቴ፣ አምላክ ሰማኝና ሰመረ ጸሎቴ። ባንቺ ፍቅር የተነሳ ተለውጧል ኑሮ ቤቴ፣ እድሜ ላንቺ ልበል በቃ፣ ሌላ ሆኗል እኔነቴ። የተቸረኝ እድል ለኔ ሆነና፣ ተመረጥኩኝ ባንቺ ፍቅር ልዘራ። የተቸረኝ እድል ለኔ ሆነና፣ ተመረጥኩኝ ባንቺ ፍቅር ልዘራ። ይደነቅ የሚያውቀኝ በቀድሞ ህይወቴ። ዋው! ተፈጥሮ ርስክን ደቂ ዓበይቲ ሪኢኹም ብድሕርታ ነበረ። በስመ ኣብ። ተፈጥሮ ብጣዕሚ እዩ ጽቡቕ ደቂ ዓበይቲ። ተፈጥሮ ኣድንቑ ኢኹም፣ እሺ ዶ? ተመለስ፣ ተመለስ። ኣታ ዕረፍ፣ ዕረፍ። ትኩሰታ። ትኩሰታ። ረዮ። ዛዕርካ ረዮ። ፎቲ ድዩ? ፎቲ ድዩ? ኣታ ሃንጋፍ፣ ኣይክተል፣ ኣይክተል። ተመለስ፣ ተመለስ። ኸደ፣ ኸደ፣ ኸደ። ኸደ፣ ኸደ። ብላዕ፣ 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 ጮማ። ኸደ፣ ኸደ፣ ኸደ። ኣው፣ ትኩሰታ ኢኻ። እዛ ሙድ እዚኣ ግን እኮ ደቂ ዓበይቲ ወይ ዘለዋ ስምዒት። ካብ ምግቢ ቤት ኣትኻ ትበልዕ ምግቢ ሲ፣ ከምዚ ናብ መርዓና ክርስትና ክመፀካ ተሎ። ናይስ። ብኩዕሾ ምኽንያት ዳኒ። ቤትዋይ። ኣቤት። ኣብዚኣ እኒኣ ሓዳሽ ኹምሪ። ታሞ። ክልቲኹም ድማ? ኦ። ዋይ፣ እዚ ማ ቀጥፋጢ። ኧረ በቃ፣ በቃ። እዚ ክዘጋ ዘለዎ በቃ ነው እኮ፣ በቃ። ኣንበሳ እኮ ቤትዋይ፣ ቀለም መዓንቲ በቃ ሰላምኪ። ኣርከ ከብለኪ ቤትዋይ፣ በቃ። ኣርከ ከብለኪ ቀለም መዓንቲ። ሰብስ ትኽክለኛ ከመልስ። ኣነሲ በቃ። ለአርሴናል ድጋፍ እዩ። ታሞ፣ ለአርሴናል ድጋፍ እዩ። ኣነ ለማንቸስተር ድጋፍ እየ። እሱ ለአርሴናል ድጋፍ እዩ። ኣይ፣ ቤትዋይ፣ ቤትዋይ። እሱ ለአርሴናል ድጋፍ። ይችላል፣ ማንቼ ይችላል፣ ይችላል፣ ማንቼ ይችላል፣ ይችላል። ኤረ። ነገሩ ቤቲ ዳ ኾን ተኻሊእ ምኾነት መፀገም ነይሮ። ቤቲ ስለኾነት ችግር የብሉ። ያ ቤቲና ማንቸስተር እኮ ሓደ ማለት ኢኹም። ናጋ ጥምቀት ሲሮኪ ነብስኻ ትሕጸብ ዶ? ማይ ጥይቲ ዝኾነ ኸሊ። ትጥመቕ ናጋ? ናጋ ትጥመቕ ኢኻ ንዓ። ንዓ። ኣታ ንዓ ነብስኻ ትሕጸብ። ሮኪ። ናጋ ጥምቀት ትኸድ። ንዓ ትሕጸብ ኢኻ ነብስኻ። በዓለገ። ነውራም። በዓለገ። ብላሽ። በዓለገ። እስኻ ትሕሸና ካብዞም ሓደ ሓደ ቲክቶከረትና ንዓድና እኒኦ ደረፍቲ፣ እስኻ ትሕሽ ቡችዋ። ቢያንስ እኳ እስኻሲ ሰብ ለካ ትሰምዕ፣ ሰብ ዝተናገርካ ነገር መልሲ ትህብ። እዞም ንዓድና እኒኦ ሕደጉ ኢልካ ይሰምዑ፣ ዕረፍ ኢልካ ይሰምዑ። እስኻ ትሕሸና ቡችዋ፣ ደርፊ ድረፈልና እስቲ። ሶስቲ ጃና። ትፈልጡ ዶ? ብዙሕ ናይ ባንክ ቡክ ስለ ዘለኩም ሃብታም ከም ዘይትኾኑ። እሞ እዞም ባንኪ እንትን ንገረና፣ እዞም ባንኪ ቡክ ክፈቱ ዛዕና ልሕለ ቡና ለውሲ ሎም ደሞ ንገረና ሓወይ፣ እ? ኣይትኽፈቱ ወድዎም ኢልካ ንገሮም፣ እ? ኣይትኽዱ ኢልካ ንገሮም። መሕለፍ መእተይ ስእና ኣሎ ወዲ ዓበይቲ፣ እ? በቃ ብለግና ካብ መንገዲ ኔካ ዶ ኣውፅእ ክፈት። ኔ ንኻሊእ፣ እሞ ኻሊእ የውፅእ ኢልካ። ንኻሊእ ባንኪ ኔ፣ እሞ ኣነ እኮ ንኻሊእ ባንኪ የብለካ። ሎም ንገረና ተኽኢልካ ወዲ ዓበይቲ። እስቲ ደቂ ዓበይቲ ኣብ ሶሻል ሚድያ ብጣዕሚ ካብ ለስሓቐኒ ዝኾነ ቪድዮ እኒኦ። እዚ እንታይ እዩ? ብሓደ ኮይንና ንርእዮ። አቶ መለስ ዜናዊ የመጀመሪያ ስማቸው ማን ነበረ? መሌ። ምን? የሚቀርበው ነገር ብዙ ጊዜ መንፈስን ይጎዳል ይመስለኛል። ምክንያቱም ህመምተኞችን ማየት፣ ችግራቸውን ማየት ያሳዝናል። ኤኣይ ግን ይሞቺ። ኣብ ካሊእ ደረጃ በፂሑ ነይሩ። ሪኢኹሞ ኤኣይ ኣበይ ላእክል ደረጃ ከም ዝበፅሐ? ምስ ቪድዮ ዝስርሓ ቆልዓ ግን ይሞቺ። ኣወደ። ዛናይ ውሰድ እሞ ዛናይ ሓቦ። ወይ በስመ አብ ወልደ መንፈስ ቅዱስ። ኣታ ኣነ ታገሬ ካብ ሰማይ ታራ። ሸይጣን ማለት፣ ሸይጣን ድዩ በስመ አብ ንበላ? ሎማዓንቲ ናይ ብዙ ኢትዮጵያዊ ድሌት ዝኾነ ነገር ብሓደ ክንገብር ኢና። ክንደይ ዓመቱ እዛ ኣቕሑ እዚ ተበሊዑሉ ተሰትዩሉ ኣይፈልጥ። ህይወት ሓፃር እያ፣ why not ንበልዐሉ። ትደልይዎ ነገር ምግባርማ ካብዚ እዩ ዝጅምር። በቃ በላዕኹ፣ በቃ ሕዚ ገበርኽዋ እዛ ፀብሒ እናበልኩ እየ በሊዐ ሰትያ። ቺርስ። ሓቀይ በዚ ኣብ ገዛና ማለት እዩ። ተነኺሉ ይፈልጥ እንደ ንብረት ነው። ካብ ሙዚየም ብላዕሊ ኣብ ገዛና መዓት ንብረት ነው ደቂ ዓበይቲ። ካሕሳይ ግን እንታይ እዩ ሰብኣይ እዚ በቃ ቲክቶክ ተቆፃፂርዎ እዩ እኒኦ። መን እዩ ፈቲሑ ሰዲድዎ? መን እዩ ከምዚኣ ዝገበረ? ዋይ፣ ንዓ፣ ንዓ፣ እንኻ ውዒልካ እታ? ኣብ ሰፈር እየ ነይረ። ዋይ፣ ኣብ ሰፈር ነይረ። እንጎ ካልወፃእኻ ክንደይ ሰዓት ኮይንና? 2 ሰዓት። ከዚ መካን መሸ ክንደይ ሰዓት ኮይንና? 12 ሰዓት። 12 ሰዓት። እወ። በል ንዓ ጨለዋ፣ ንዓ እተል ገዛኻ ንዓ። ኣብዚ ከይ ነይረ ሰፈር ላጫትኩ። ንዓ እሞ እቲ ሽል ገዛኻ። ጥዑነኸይ። ወይለይ፣ ንዓ እተ። ጥዑነኸይ። ዋይ፣ ንዓ እተ እኮ ኢለካ ኣለኹ። ንዓ። እስ መን ከምዚኣ ትገብረ? ንግሆ ወፂኡ ምሸት ልተመለሰ። ከም በዓል ስራሕ፣ እ? ከም ሰብኣይ ንግሆ ወፂኻ ምሸት ልተመለስኻ። እስቲ ደቂ ዓበይቲ ኣማኑኤል ኣብ ኣክሱም ቀጥቃጣ በፂሕኒ እዩ ኣሎ። እስቲ ቪድዮ እኒኦ ንረኣዮ ብሓደ ኮይና። ኣክሱም ተወቂዕና ኢሉ ኣሎ። ሰላማት ደቂ ዓደይ፣ ሎማዓንቲ ኣብ ከተማ ኣክሱም ተቐጥቂጠ እኒኦኹ ማለት እዩ። ኣነይ ሰለስተ ኣዕርኽተይ ተቐጥቂጥና እኒኤና። እዚ ዝኾነሉ ድማ ምኽንያት ድርጅት ኣብ ሽረ ናብ ኣክሱም ዝኸፈቶ ብራንች ክነላሊ ምስ ኸድና ኣብ ኣክሱም ምስ በጻሕና ኣታኽልቲ ነቓጽ ዝተባህለ ኣብ ሄሪ ሾው ልብል ናይ ዩቲዩብ ቻናል ብኮል ፕራንክ ንዓበይቲ ኣርቲስታት ላደወለ ፕራንክ ልገብር ቆልዓ ኣተሓዋዊሩ ካብ ቱርኪ ቅርሺ ተኸፊሎም እዮም መጺኦም። እዚኦም ኣብ ዓድና መስጊድ ከስርሑ እዮም፣ ስለ ሒጃብ ክሰብኹ እዮም ብልብል ሰባት ኣተሓዋዊሩ ኣቐጥቂጡና ማለት እዩ። ንሕና ግን ትልወልናዮ ሓቀኛ ቪድዮ ኣብዚ እኒኤኩም። ዓብዪ ናይ ዕቋርን ልቓሕን ትካል ኣሚጎስ ዕቋርን ልቓሕን ንዓ። ሓደ ሰብ ይምጻእ ኣብዛ ጥቓ ካሜራ ይኹን እሞ። ኣጋጣሚ ተዓሚና ስለ ዘላ እዛ ሓፍትና። ወይ ፍቀድና እዚ። ስለ ዘላ ሳዕዶር ትደረዩ ወይ? እሺ፣ ንሕና ደሞ ሰለስቴና ንቕረጽ፣ ችግር የለን። ምሳይ ሓቢሮም ዝነበሩ ድማ ዮሱፍ ኣፕ፣ ናይ ገሬ እሙን፣ ናብ ዝተፈላለዩ ናይ ትግራይ ዓበይቲ ዩቲዩበራትን ማናጀር፣ ናይ ባዕሉ ናቱ ፕራንክ ዝገብረሉ ዓበይቲ ሰባት ላደወለ ቻናል ድማ፣ ናዩ ድማ ናይ ቅድሚ ሕዚ ማናጀር ነይሩ እዩ ማለት እዩ። ካሊእ ድማ ኣዶናይ፣ ኣዶናይ ብርሃኑ ወይ ድማ ኤዲ 16 ኣብ ቲክቶክ ትፈልጥዎ ብማስታወቂያን ብዝተፈላለዩ ስራሕትን። ሞዴል ኢማን ድማ ማለት እዩ፣ ሞዴሊንግ መምህርን ሚስ መቐለ 2016 ለሸነፈትን ተዋሳኢትን ሞዴልን ሓፍትና ማለት እዩ። ኣቱም ካብዞም ሕማቓት እዚኦም ነብስና፣ ነብሰይን ነብሲ ኣዕርኽተይን ለድሐንኹምልና ኣዕርኽትና ዓበይትን ክብሪ ኣክሱምን ትውክሉ ኢኹም እሞ ክብረት ይሃበልና። እንተ እዚኦም ስለ ኣጀንዳ እምበይ ስለ ናሰብ ህይወት ግዲ ለይብሎም መወዓዋዕቲ ልኾኑ ግን ንትግራይናን ንሃይማኖትናን ስለ ለይጠቕሙ ኩላትና ንቃለሶም ይግባእ። ከም ሰማዕኹሞ ኢና ኩሉ ነንባዕሉ እዩ እኒኦ ኣብዚ ሰዓት ደቂ ዓበይትና ብጣዕሚ ከቢድ ግዜ እዩ። ኣክሱም ላም ትፈልጥዎ እዩ። ብዛዕባ ሕጃብ፣ ሙስሊም ኣሕዋትና ሕጃብ ጌርና ትምህርትና ኣቲና ኣይተኣታይ ድብል ክርክር እኒኦ። ኣብኡ ድማ ዝለ ኣምራኹሞ እዩ ወይ ኣምኒ ማእ ነገር ገረምኒ ይብለና። ጃስቲ ጽቡቕ ግዜ የምጸልና እግዚኣብሔር። ካሊእ ምንም ክንብል ንኽእል። ትራምፕ እንታይ ኢሉ እኒኦ ዕለት 20 ስልጣን ብልሓዘ ብጣዕሚ ዝገርም ውሳነታት ይወስድ እኒኦ። እቲ ሓደ ዝወሰኖ ድማ ካብ ውድብ ዓለም ጥዕና ክወጽእ ክኢሉ እኒኦ። ኣሜሪካ ብዓመት ብዙሓት ቢልዮናት ገንዘባት ትኸፍል ውድብ ዓለም ጥዕናና። ካብኡ ኣሜሪካ ወፂኣ እኒኣ። ኣየድልየና እንትርፎ ወጪ ካልእ ልግነናል ነገር የድልየ ዝወፅእ እኒኦ። ካብ ዝወሰኖም ውሳነታት ጽሑፋት እኒኦ ብሓደ ኮይና ንሪኦ። ኣብ ትሪእዎ ኣለኹም ጽሑፍ እንታይ ኢሉ? ትማሊ ካብ ዘስምዖ መደረ ትራምፕ ዝተወሰደ ኢሉ ኣሎ። ኣብ ስልጣን ክሳብ ዘለኹ ካብ ሕጂ እንድሕር ኣብ ኣሜሪካ ክልተ ጾታ ጥራሕ ክህልው እዩ፣ ደቂ ተባዕትዮን ደቂ ኣንስትዮን። ኣስዒቡ ድማ ደቅና ከም ማሽን ጾታኦም ዝመርጽሉ ግዜ ኣብቂዑ እዩ ኢሉ። ካብዚ ብተወሳኺ ጾታኦምን ዝቐየሩ ደቂ ተባዕትዮ ደቂ ኣንስትዮን ብጾታኦም ኣፍልጦ ከም ዘይወሃቦምን ብተግባራቶም ሓዊሱ ስርሖም ክእገዱ ምዃኖም ገሊጹ። ወርቃዊ ዘመን ኣሜሪካ ሕጂ ጀሚሩ፣ ንኣሜሪካ እየ ቀዳምነት ሂበ፣ ንኣሜሪካ እየ ቀዳምነት ሂበያ። ውድቀት ኣሜሪካ ሕጂ ተዛዚሙ፣ ንኣሜሪካ ዳግማይ ዓባይ ክትከውን ብፍቓድ ፈጣሪ ድሒነ ኢሉ ኣሎ። ህይወት ውሑስ ሓድሽ ኢሉ ኣሎ። ኣብ ሰማዕኹሞ እዩና፣ እዞም ግብረ ሰዶም፣ እዞም ተመሳሳሊ ጾታ ዘለዉ ሰባት ኣይፈቐደሎም እዩ ኢሉ። ኣብኡ ድማ ጾታኦም መቐየሩ ትራንስጀንደር ዘለዉ ኣብ ኣሜሪካ ክግዳም ዝኾነ ተናጊሩ እኒአና። እስቲ ፕሮፓጋንዳ ድዩ ወይስ እስቲ እንታይ እዩ? ቲክቶክ ከፊትዎ እኒኦ፣ እዚ ላም ትረኽሞ ውሳነታት ወሲኑ እኒአና። እስቲ የርእየና ዝመጽእ ኣሎ 4 ዓመታት እንታይ ክገብር ትራምፕ እስቲ ንሪኦ ክኾን። ኣብኡ ድማ ደቂ ዓበይቲ ሓደ ብጣዕሚ ለገረመኒ ዜና እኒኦ። እዚ እንታይ እዩ? ኣብ ኢትዮጵያ ፍትሕ ብጣዕሚ በዚሑ እኒኦ። ብጣዕሚ ማለት ብጣዕሚ ክነግረኩም ካብ ዝኽእል ብላዕሊ ብጣዕሚ በዚሑ እኒኦ። ናብዚ ፍትሕ ዝተባህሉ ምኽንያታት ድማ እኒኦ ተጻሓፉ። ዝኾነ ሰብ ፖስት ገይርዎና ጽሑፍ ብሓደ ኮይና ንርኢ። ኣብዚ ከም ትሪእዎ ኣለኹም እንታይ ኢሉ ኣሎ? ኣማርኛ እንዲ ኣነ ብትግርኛ ተርጉመ ከነግረኩም እየ። ኣብ መዲናና ኣዲስ ኣበባ ፍትሕ በዚሑ ኢሉ ኣሎ። ኣብ 6 ወርሒ ብቻ፣ ኣብ 6 ወርሒ ብቻ ማለት እዩ፣ ካብ 3709 ዝተመዝገበ ፍትሕ እኒኦ። ምስ ዝሓለፈ ዓመት ክነጻጸር ተሎ ድማ 38% ውሳኸ ገይሩ ማለት እዩ። ካብ ንዓምስ ናብ ልሙስ 38% ወሲኹ። ካብዚ እንድሕር ተቐጺሉ እዚ ኢሉ ኣሎ፣ እዚ ካብ ልምርዓስ ልፋታሕ ይበልጽ ኢሉ ኣሎ። ካብዚ ሓዳር ዝገብር ሰብ ላዕሊ ዝልፋታሕ ይበልጽ፣ ዝበዝሕ ኢሉ ኣሎ። ካብዚ ድማ ጉርሻ ብንዓና መንገዲ እይታ ኣቕሪብና እኒና ኢሉ ኣሎ። ማለት ልፍትሕ ምኽንያት ኢሉ ካብ ዝጠቐሶም እዚ ፔጅ እዚ ድማ እንታይ ኢሉ ኣሎ? ለይምትእምማን፣ ዓርስኻ ምፍታይ፣ ምሕሻይ፣ ውሽማ ምብዛሕ፣ ሓዳር ዝነበሮ ወዲ ምፍታይ፣ ኣወዳት ኣብ ካፌ ኮፍ ኢሎም እናሃለዩ ሰብ ኣጓላት ምልኻፍ፣ ምስ ናይ ሰብ ገዛ ምፍኽኻር፣ እዛ ነገር እዚኣ ብጣዕሚ እያ ሕማቕ። ህይወትካ ምስ ሰብ ምንጻር ብጣዕሚ እያ ተፋትሐካ እያ። ና ዓርኪ ወረ ምስማዕ፣ ና ቤተሰብ ኣታውነት ላብዙ ሓዳር፣ ሰበይቲ ኣነ እየ እኖ እሞ ኣነ ክስማዓኒ እኒ። ናዙ ሰብኣይ እኖ ለኣየ ስምዑኒ ምባል፣ ግልጽ ለይምዃን፣ ኣጓላት ወጪ ምብዛሕ፣ ኣወዳት ድማ መስተ ሰትዮም ኣምሽዮም ምምጻእ፣ ካብ ሰበይቱ ብላዕሊ ኣወዳት ኩዕሾ ምፍታይ፣ ኣብ ዩቲዩብ እዞም ሞቲቬሽን ስፒች ዝበሃሉ ቪድዮታት ምስማዕ፣ ኣጓላት ሰብኣያ ክመጽእ ተሎ ጠስሚ ተጣሲማ ምጽናሕ፣ ካሊእ ተሃሊለ ወስኹሉ ኢሉ ኣለና። ሓቁ እዩ። ሓሪፍ ሓሪፍ ነጥብታት ኣልዒሉ እኒኤና። በተለይ እዛ ናይ ጎረቤት ነገር ምስማዕና ህይወትካ ምስ ሰብ ምንጻር ምስ ጎረቤት ክልእ ኣርማድዮ ገዚኦም ኣንሕና ኣርማድዮ ለይንገዝእ እናበልካ ባዕልካ ምስ ሰብ ምውድዳር እዛ ነገር እዚኣ ብጣዕሚ ሓደገኛ እያ። ሓቁ እዩ። ንባዕልና ህይወትና ናብራና ንግበር ደቂ ዓበይቲ፣ ነንባዕልና ንግበር። ከምኡ ደቂ ዓበይቲ እዞም ኣምቦ ዩኒቨርሲቲ ልምሃሩ ተምሃሮ እዞም ፎቶ ትሪእዎም ኣለኹም። እዚኣቶም እንታይ እዮም ገይሮም? ብታወት እዮም እናቐለዱ ነይሮም። ቪድዮ እኒኦ ዝሰርሕዎ ብሓደ ኮይና ንርኢ መጀመርያ። እዚ ቀሊዶም ዝቐለድሉ ብጣዕሚ ብዙሕ ህዝቢ ለቆጥዐ ቪድዮ ድማ እዚ እዩ፣ ርእይዎ። አጅበን መጣን ታቦተ ኩን እልል ብላችሁ ተቀበሉን። ኣምራኹም እዚ ቪድዮ ናይ ደቂ ዓበይቲ ብጣዕሚ ብዙሕ ኦርቶዶክሳውያን ኣቆጢዑ እዩ። እምሳል እዚኦም ድማ ተታሒዞም እዮም። ማንም ሕማቕ ነገር ገይሩ ካብ ሕጊ ከምልጥ ዝኽእል ሰብ የለይ። ተታሒዞም እዮም። ኣምቦ ዩኒቨርሲቲ እዮም ይማሩ ነይሮም። እዛ ትሪእዎ ኣለኹም ተታሒዞም ተበልዎ እዩ። ኣብዚ ጽሑፍ እንታይ ኢሎም? እንኳዕ ደስ በለኩም ኢትዮጵያውያን። ትማሊ ዕለት ብኦርቶዶክስ እምነት ናይ ቅዱስ ሚካኤል ታቦት ክቕልዱ ዝነበሩ እዚኦም ንኣምቦ ተምሃሮ ኣብ ትሕቲ ሕጊ ውዒሎም። ልዚ ዝተሓባበሩና ንኣምቦ ዩኒቨርሲቲ ንኦሮሚያ ክልል ፖሊስ ብዓብዩ ክነመስግን ንደሊ ኢሉ ኣሎ። ካብኡ ድማ ሃሙለ ንስኻትኩም ናይ ጉርሻ ፔጅ ውድብ ኢትዮጵያን ሼር ብምግባር ተሓባበሩና ስለ ዝነበርኩም ሙሉእ ነኽብር። ሃሙ ድማ ብውሽጢ ብኢንቦክስ መረጃ ከቕብለልና ዝነበረ ሬቨረንድ ፍሩም ከበረልና። ከምዚ ዓይነት ድርጊታት ከይድገሙ ዓብዩ ትምህርቲ ምምሃር ግዴታ እዩ። እዚ ጽቡቕ ዜና እዚ ድማ ሼር ገርዎ ኢሉ ኣለና። ደቂ ዓበይቲ ሃምራኹሞ እዩ። ሕማቕ ነገር ገይርካ ተምልጦ ኣይትኽእል። በተለይ ሃይማኖት ዘርኢ ምናምን ምናምን ክንገብሮ ለይግበአና ነገር እዩ። ለይረብሕ ፈለው፣ ለይረብሕ ላይክ ኢልና ደቂ ዓበይቲ ሃምዚ ሃይማኖትና ልነክእ ነገር ተለይ ንገብር ባህሊ እየ። ኣነ ደቂ ዓበይቲ ኣነ ብወገነይና ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ኣነ ተጫዊተ ሲቐ ደስ ኢልኩም ምዃኑ ተስፋ ይገብር። ሰብስክራይብ ገይርኩም ደቂ ዓበይቲ እዚ ቪድዮ ድማ ሼር ገርዎ፣ ላይክ ገርኩም ሓሳብ ርእይቶኩም ኣብ ኮመንት ሃቡኒ ኢኹም። ብቐጻሊ ቪድዮ ሽካብ ለግኒኩም በብለለኹም ቦታ በብለለኹም ክፍለ ዓለም ጥዑሙ ሰሰናይ ንዓኹም። ቻው። ጥዑሙ ሰናይ ንዓኹም፣ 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 ጥዑሙ ሰናይ ንዓኹም።